ፕሬዚደንት ኢሳያስ ኣፈወርቂ ብኣምባሳደር ፋዚል ኮርማን ዝተመርሐ ልኡኽ ሪፓብሊክ ቱርኪ ብ5 ሓምለ ኣብ ህንጻ ሃገር ተቐቢሉ ኣዘራሪቦም። ኣብቲ ርክብ ኣብ መንጎ ክልቲአን ሃገራት ኣብ ዓውድታት ንግዲ፣ ወፍርን ህንጻን ንዝጸንሐ ሽርክነታዊ ምትሕግጋዝ ንምምዕባል ኣብ ዝኽእሉ ዛዕባታት ብዕምቀት ተዘትዩ። ፕሬዚደንት ኢሳያስ ኤርትራ ምስ ሪፓብሊክ ቱርኪ ኣብ ንግዲ፣ ወፍሪ፣ መጓዓዝያ ባሕርን ኣየርን ሓበራዊ ምትሕግጋዝ ንምምዕባል ዘለዋ ቅሩብነት ኣረጋጊጹ። ኣምባሳደር ፋዚል ኮርማን ብወገኑ ኣብ ዝተፈላለዩ ጽላታት ብፍላይ ድማ ኣብ ንግድን ወፍርን ክልቲአን ሃገራት ምትሕግጋዝ ክግበር፣ ከምኡ እውን ኣብ ግዜ ቱርኪ ኣብ ገማግም ባሕሪ ኤርትራ ዝተሃንጸ ጥንታዊ ህንጻታት ናይ ምጽጋንን ምሕዳስን መስርሕ ክካየድ ምዃኑ ገሊጹ። ኣምባሳደር ፋዚል ኮርማን ድሕሪ እቲ ርክብ ንኤረና ኣብ ዝሃቦ ሓበሬታ፣ ሃገሩ ቱርኪ ኣብ ቀረባ እዋን ኣብ ኤርትራ ኤምባሲ ክትከፍት ምዃናን ድሮ ኣምባሳደር ረቑሓ ከም ዘላ፣ መንገዲ ኣየር ቱርኪ እውን ቀጥታዊ በረራ ናብ ኤርትራ ንምጅማር ወሲኑ ምህላው ብምሕባር፣ እዚ ነቲ ኣብ መንጎ ክልቲአን ሃገራት ዝጸንሐ ኣብ ሽርክነታዊ ምትሕግጋዝ ዝተመርኮሰ ዝምድና ናብ ዝለዓለ ብርኪ ዘደይብ ምዃኑ ሓቢሩ። ብኣምባሳደር ፋሲል ኮርማን ዝተመርሐ ልኡኽ ሪፓብሊክ ቱርኪ ምክትል ፕሬዚደንት ትካል ምትሕግጋዝን ምውህሃድን ቱርኪ ዶክተር መሃመት ይልማዝን ወኪል ማሕበረሰብ ንግዲ ቱርኪ ሳዲቅ ይልዲዝን ዝጥርንፍ እዩ።